ሳዕቤናት ሕማቅ ጨና ናይ ኣፍ እንታይ እዩ ብቕል ዝበለ መንገዲ ኸ ብኸመይ ክንፍውሶ ንኽእል እቶም ቀንዲ ሳዕቤናት ዝበሃሉ ናይ ሕማቅ ሽታ ናይ ኣፍ እንታይ እዩ ብኸመይ ከ ኣብ ባዕልና ብዘይ ዝኾነ ይኹን መድሃኒት ሕማቅ ጨና ናይ ኣፍ ከነወግዶ ንኽእል ክንገብሮም ዝግባአና እንታይ እዩ ኣብ ግዜ ፅሬት ወይ ብራሽ ክንገብር ከለና ንጥቀመሎም መሳርሒታት እንታዮም ብኸመይ ከ ብግቡእ ክንጥቀመሎም ኣለና ፅሬት ናይ ስንና ንኽንሕሉ ማለት እዩ ክንገብሮም ዘይግባአና ነገራት ከ እንታዮም መዓስ ንሓኪም ክንርኢ ኣለና ዝብልን ካልእን ሒዘ መፅእ ኣለኹ ሎማዓንቲ ከምቲ ልሙድ ኣብዚ ቻነል እዚ ንጥዕና ዝምልከት እዩ ድቐርብ ንሎማዓንቲ ከዓ ንኩላና ጠቕመና ኢለ ዝሓሰብክዋ ብዛዕባ ሕማቅ ጨና ናይ ኣፍ ብኸመይ እዩ ድስዕብ ከመይ ጌርና ኸ ክንከላኸሎ ኣለና ዝብል ሒዘ መፅእ ኣለኹ ማለት እዩ ክሳብ ናይ መወዳእታ ክትከታተልዋ ገለ ነገር ጠቂማትኩም ከም ትጠቕመኩም እውን ተስፋ ይገብር ማለት እዩ ስለዚ ቀጥታ ሕጂ ናብዛ ዳልየ ዘለኹ ክሕልፈኩም ማለት እዩ ሕማቅ ጨና ናይ ኣፍ ልሙድ እዩ ማለት ባህርያዊ እዩ ኣብ ዝኾነ ሰብ ዝረአዩ ባህርያዊ እዩ ባዕልና ከዓ ክንፍውሶ ንኽእል ኢና ብዘይ ዝኾነ ነገር ናይ ሕክምና ብዘይ መድሃኒት እንድሕር ካብ ጉድለት ናይ ፅሬት ጥራሕ ድመፀና ኣሎ ኮይኑ ማለት እዩ ባዕልና ክንፍውሶ ንኽእል ኢና ከመይ ጌርና ዝብል ኣብ ዝቕፅል ስላይድ ክንሪኦ ኢና ማለት እዩ መጀመርያ ግን እቲ ጠንቁ እንታይ እዩ ሕማቅ ጨና እንድሕር ኣለና ኮይኑ ናይ ኣፍና ካብ ኣፍና ድብገስ ማለት እዩ ሕማቅ ጨና እንድሕር ኣለዎ ኮይኑ እንታይ ትጠንቁ እንድሕር ኢልና ኩሉ ግዜ ካብ ብርቱዕ ጨና ዘለዎም ምግብታት ምስተመገብና እሞ እንድሕር ደይነፅርዮ ኣለና ኮይና ካበይ ዝብገስ ካብ ንበልዖም ነገራት ይኹን ዋላ ካብ ንሰትዮም ነገር ማለት እዩ ወይ እውን ከም ብጣዕሚ መረርቲ ዝኾኑ ምግብታት እንድሕር በሊዕና ጨና ክገብር ይኽእል እዩ ማለት እዩ ካልእ ጠንቂ ናይ ሕማቅ ጨና እንታይ እንድሕር ኢልና ዳዳ ኣብ ግርፃና ፀገም ኣለና ኮይኑ ግርፃን ነቲ ስንና ድሕዞ ግርፃና ድሕር ዝኾነ ፀገም ኣለዎ ኮይኑ እዚ እውን ጨና ክገብር ይኽእል እዩ ወይ እውን ናይ ግርፃን ሕማም ድሕር ኣለና ኮይኑ ወይ እውን ዝኾነ ኣብ ስንና እንድሕር ደኣ ከምዚ ኣብዚ ንሪኦ ዘለና ስእሊ እንድሕር ተበልዐ ስኒ ኣለና ኮይኑ ወይ ከምዚ ሃጓፍ ዘለዎ ስኒ እንድሕር ኣለና ኮይኑ እዚ እውን ነቲ ሕማቅ ጨና ንክህልዎ ይገብሮ ማለት እዩ ወይ ከዓ ኢንፌክሽን እንድሕር ኣለና ኮይኑ ኣብ ገርፃና ሕማቅ ጨና ክገብር ይኽእል ካልእ ጠንቂ ሳዕቤናት ናይ ሕማቅ ጨና እንታይ እንድሕር ኢልና ከምዚ ካብ ሚዛን ንላዕሊ ኦቨርዌይት ንኸውን እሞ ሚዛንና ቀልጢፍና ክነጉድሎ ኢልና ካብቶም ንበልዖም ዝነበርና መዓልታዊ ነዘውትሮም ዝነበርና ምግቢ ብሓንሳብ እንድሕር ጠጠው ኣቢልና እሞ ካልእ ነቲ ሚዛንና ንክሕግዘና ቀልጢፍና ንክነጉድል ኢልና ካልእ ልሙድ ዘይኮነ ምግቢ እንድሕር ክንበልዕ ጀሚርና ካብቲ ንበልዖ ዝነበርና እዚ እውን ሓደ ጠንቂ ናይ ሕማቅ ጨና ናይ ኣፍና ይገብር ማለት እዩ ካልእ ከዓ እንድሕር ብሓፈሻዊ ጥዕና ደይብልና ኮይኑ ብፍላይ ከዓ ኣብ ግርፃና ወይ ኣብ ስንና ከም ዝገለፅናዮ ወይ እውን ኣብ ትንሓግ ኢና ንብሎ ንሕና ኣብ ትንሓግና ቶንስሌትስ ካብልዎ ብእንግሊሽ ኣብኡ እንድሕር ሕበጥ ኣሎ ኮይኑ ወይ ረክሲ እንድሕር ኣሎ ኮይኑ እውን እዚ እውን ሕማቅ ጨና ንክገብር ኣፍና ጠንቂ ይኸውን ማለት እዩ ወይ ከዓ ኣሲዲክ ሪፍሌክስ ድብልዎ ንሕና እንታይ ኢና ንብሎ ዝኾነ ምግቢ ምስ በላዕና ከምዚ ንላዕሊ ድወፅእ ሓደ ሓደ ግዜ ኣሎ ወይ ዘይቲ ዝበዝሖ ድዩ ወይ ቀመም ዘለዎ እንድሕር በሊዕና ንላዕሊ በጨቅ ኢሉ ድወፀና ነገር ኣሎ እዚ እውን ሕማቅ ጨና ክገብር ይኽእል እዩ እዚ ካብ ምንታይ እዩ ድብገስ እንድሕር ኢልና ካብታ ኣብ ጎረሮና ምስ በፅሐት ምግቢ መዕፀው ኣለዎ ንላዕሊ ንኸይምለስ ወይ እውን ዝኾነ ዋላ ክንግልበጥ ከለና ድዩ ዋላ ክንድቅስ ከለና ንላዕሊ ንኸይወፅእ
ከምዚ ካፕ ኣለዎ ማዕፀው ኣለዎ ሕጂ እዛ ማዕፀዊት እዚኣ ኣብዘይ ንቡር ግዜ ትኽፈት እሞ ሃንደበት ዛስ ዋይ ንላዕሊ በጫቕ ዝብል ነገር ድመፀና ማለት እዩ እዚ ከዓ ሕማቅ ጨና ንኽህሉ ተራ ይገብር ማለት እዩ ሕጂ እዘን ድበልናያ ናብቲ ንሃግና ሕበጥ ይኹን ወይ ረኽሲ እንድሕር ኣሎ ኮይኑ ወይ ከዓ እዚ ኣሲዲክ ሪፍሌክስ ድበልናዮ ከምዚ በጫቕ ዝብል ነገር እንድሕር ኣለና ኮይኑ እዚ ዝበዝሕ ግዜ ምስ ናይ ጥዕና ፀገም ስለ ዝኾነ ካብ ፅሬት ድብጋስ ኣይኮነን ኣብ ጥዕና ናይ ውሽጥና ዝኾነ ፀገም ኣለዎ ማለት እዩ ካብኡ ድብጋስ ካብ ፅሬት ናይ ስንና ወይ ናይ ኣፍና ኣይኮነን ድብጋስ እቲ ሕማቅ ጨና ብሰንኪ እዚኦም ድስዕብ ብሰንኪ እዚ ናይ ተነሓግና ሕበጥን ብሰንኪ እዚ በጫቕ ዝብል ካብ ከስኣና ንላዕሊ ድወፅእን ድሕር ኮይኑ እዚ ናይ ጥዕና ፀገም እዩ ናይ ስኒ ናይ ፅሬት ኣይኮነን ካልእ ግን ድበዝሕ ግን እቲ ኣብዚ ክንገልፆ ዝፀናሕና እቲ ቀንዲ ሳዕቤናት ናይ ሕማቅ ጨና ናይ ኣፍና ንክህልዎ ብርቱዕ ጨና ዘለዎም ምግቢ ብምምጋብን ከምኡውን ሕማም ናይቲ ስንና ድሕር ደኣ ናይ ግርፃና እውን ድሕር ኣለዎ ኮይኑ ወይ እውን ከፋታት ከምዚ ብዚ ዝረኣናዮ ድሕር ኣለዎ ኮይኑ ዝፀለመ ወይ ጉድጓድ ዘለዎ ድሕር ኣሎ ኮይኑ ስኒ ኣብኡ ኢንፌክሽን ባክቴርያ ተራቢሖም ሕማቅ ጨና ንኸውና ይገብር ማለት እዩ ከምኡውን ከም ርዱእ ነገር እንድሕር ደኣ ሽጋራ ንስሕብ ኮይና ወይ ነትከኽቲ ኮይና እዚ እውን ሕማቅ ጨና ንኽህልዎ ተራ ኣለዎ ማለት እዩ ሶ ብኸመይ ከ ክንፍውሶ ንኽእል ብዘይ ዝኾነ ይኹን ናይ ሕክምና ይኹን ናይ ካልእ ሓገዛት በዓልና ኣብ ገዛና ከመይ ጌርና ክንፍውሶ ኣለና እንድሕር ኢልና ኦብቪየስሊ ማለት እዩ ከም ርዱእ ነገር ብፅሬት መሓዝ እዩ ስንና መልሓስናን ኣፍና ብሓፈሻ ብምሉኡ ማለት እዩ ብፅሬት መሓዝ እዩ ብኸመይ ኢና ብፅሬት ንሕዞ ክንሪኦ ኢና ግን ከም ርዱእ ነገር ነዚ ጨና ዝኸነጥፍ እንድሕር ደኣ ኮይና ነዚ ሕማቅ ጨና ኣብ ኣፍና ዘሎ ኣፍና ብሓፈሽኡ ስንና ከምኡውን መልሓስና ብፅሬት እንድሕር ደኣ ሒዝናያ ኢና ጥዑይ ጨና ክህልወና ዝኽእል ማለት እዩ ካብ ኣፍና ዝወፅእ ክንገብሮም ድግባአና እንታይ እዩ ነዚ ጨና ኣለና ንበሎ እሞ ንኽነጥፎ ኢልና ክንገብሮ ዝግባአና እንታይ እዩ እንድሕር ኢልና ኣብዚ ገሊፅናያና ኣለና መዓልታዊ ብራሽ ምግባር እዩ መዓልታዊ 2 ግዜ ንመዓልቲ ማለት እዩ ንጎሆ ክኸውን ንኽእል ምሸትካ ቅድሚ ምድቃስና ፅቡቅ ጌርና ንግርፃናን መልሓስ ስንናን ክነፅርዮ ክንከል ኣለና መልሓስና እውን ምስኡ ማለት እዩ ንጥቀመሉ ቱዝፔስት ወይ ከዓ ንሕና ኮልጌት ንብሎ ንሱ ናይ ፍሎራይድ ድበሃል ኣሎ ኬሚካል ዘለዎ ፍሎራይድ ድበሃል ኬሚካል ዘለዎ በዚ ፍሎራይድ ድበሃል ኬሚካል ሕዋስ ዘለዎ ዝተሰርሐ ክኸውን ኣሎ ስለዚ ኩሉ ግዜ እቲ ኮልጌት ንገዞ ወይ ቱዝፔስት ዝብልዎ ብእንግሊሽ ንዑ ክንሪኦ ኣለና ከምንታይ ተሰሪሑ እንድሕር እዚ ፍሎራይድ ኣለዎ ፅቡቅ ምክንያቱ አንቲባክቴሪያል እዩ ኣንፃር ናይ ባክቴርያ እዩ ናይቶም ሕማቅ ንጎድኡና ማለት እዩ ወይ ጨና ዶምፅልና ነስንና እውን ፅቡቅ ድህቦ ነቲ ትንሓግና ንግርፃና የቕሬታ ንዑ እውን ጥዕና ዝህቦ ዋላ ኣብቲ ንትንሓግና እውን ከባቢ ናይ ኣፍና ስለ ዝኾነ ስለ ድህቦ እዚ ፍሎራይድ ዘለዎ ኬሚካል ፅቡቅ እዩ ካልእ ክንገብሮ ዝግባአና ከዓ ብሓይሊ ደይኮነ ቀስ ጌርና ንመልሓስና ንምፅራይ እንተወሓደ ሓንሳብ ንመዓልቲ ንመልሓስና ጥራሕ ኢና ንብል ዘለና እዚኣ ምዛብ እዚኣ ዘላ ከይነጋጌርና 2 ግዜ ብራሽ ክንገብር ኣለና ኢልና ኣለና ንመዓልቲ እንተወሓደ ግን ሓንሳብ ከዓ ንመልሓስና ብግቡእ ከነፅርዮ ኣለና እንተወሓደ 2 ግዜ ተኮይኑ ልክዕ ከምቲ ናይ ስንና ፅቡቅ ኣትሊስት ግን እንተወሓደ ሓንሳብ ድሕሪ ጌርና ንመልሓስና ብመፅረግሎ ናይ መልሓስ ኣብዚ ዝቕፅል ክንሪኦ ኢና ናይ ምዃኑ ኣብዚ ኣለና ናይ ኣጋጣሚ እኳ ቅሬታ ናይ መልሓስ ኣብዚ ኣይገበርኩን ኣለኹ ግን ትፈልጥዎ ኢኹም ናይ መልሓስ ልክዕ ከምዚ ንማንካ ዓይነት ድመስል ወይ 2 መትሓዝ ኣለዎ ከምኡ ጌርካ መልሓስካ ክተፅርዮ ኣለካ ማለት እዩ ቦ ጌርካ ኣትሊስት መዓልታዊ ማለት እዩ ጌርካ ክተፅርዮ ኣለካ ካልኣይ ኣብ መንጎ ናይ ኣስናንና ዘሎ ዋላ ስጡም ዝኾነ ኣስናን ይሃልወና
ኣብ መንጎ ናይ ክልተ ስኒ መራኸቢ ኩሉ ግዜ ጻዕዳ ዝመስል ንሕና ደይ ንሪኦ ኣብኡ ተረፍ ናይቲ መግቢ ምስ ሓየኽና ድተርፍ ንኣሽቱ ኣለዉ ንዑ በተን ንኣሽቱ ብራሽ ኣብ መንጎ ናይ ስኒ መውፂኢት ጌርና ነዚአን ማለት እዩ እዚ ኣለና ድሕር ድረኣየና ኮይኑ እዚ በዚ ጌርና ኣብ መንጎ ዘሎ ኩሉ ክነውፅኦ ኣለና ወይ በዚ ከም ጥዕመና ከምቲ ናይ ኣስናንና ዘለዎ ማለት እዩ ወይ በዚ ጌርና በዚ እውን ኣለና በዚ ጌርና ክነውፅኦ ክንከል ኣለና ማለት እዩ ካልእ እንታይ ክንገብር ኣለና ቼክ ከዓ ኣትሊስት ኣብ ዓመት 2 ግዜ እንተዋሓደ ናብ ናይ ሓኪም ስኒ ኸድና ስንና ክሪኦ ብግቡእ ክሪኦ ኣለዎ ርእዩ ረክስ ኣለና ድዩ ወይ ብግቡእ ነፅርዮ ኣለና ዲና ኣብ መንጎ ግርፃናን ኣብ መንጎ ስንናን ዘሎ ትስጋኡ ዘሎ ኣብ መንጎ ዘሎ ብግቡእ ጌና ነፅርዮ ኣለና ዲ ዝኾነ ተረፍ መረፋኡ ይባዛሕ ኣሎ ድዩ ቢልድ ኣፕ ገብር ኣሎ ድዩ ክሪኦ ኣለዎ ብመሕፀቢ ገይሩ እውን ክሓፅቦ ክኽእል ኣለዎ ኣትሊስት ኣብ 6 ወርሒ ሓኪም ናትካ ክትከይድ ኣለካ ናብኡ ማለት እዩ ብግቡእ ምንታን ክፀሪ ዝኾነ ረክሲ ድዩ ወይ ነቲ ግርፃን እውን ንኸይወድቕ ብሰንኪ ረክሲ ክሪኦ ክኽእል ኣለዎ ሓኪም ተዋሓደ ኣብ 6 ወርሒ ሓንሳብ ክንከይድ ኣለና ኣብ ዓመት 2 ግዜ ማለት እዩ እንድሕር ኣርቲፊሻል ስኒ እዚ ሕጂ ኣርቲፊሻል ስኒ ክብል ከለኹ ኣብኡ ገጢሙ ዘለኹም ዓፅሚ ደይኮነ ምስቲ ግርፃና ገጢሙ ዘሎ ኣርቲፊሻል ወይ ወርቂ ወይ ብሩር ደይኮነ ዝኣቱ ዝወፅእ ልካ ከምዚ ዓበይቲ ትገብርዎ እንድሕር ከምኡ ኣለና ኮይኑ ምሸት እውን ክነውፅኦ ክንከል ኣለና ንኣውፂና ብግቡእ ሓፂብና ሕጂ እቲ ኣርቲፊሻል ስኒ ካብ ብዙሕ ኬሚካላት ስለ ዝስራሕ ዋላ እቲ ፕላስቲካት ገሊኦም ኣብ ማይ ኣሊኽካ ይሕደር ክብሉካ ኩልዮም ገሊኦም እውን ኣፅሪኻ ጥራሕ ክደፎ ከከምቲ ማቴርያል ተሰሪሕዎ ዘሎ እቲ ኣርቲፊሻል ስኒ ማለት እዩ ስለዚ እንድሕር ኣርቲፊሻል ስኒ ትገብር ኣለካ ኮንካ በቲ ሓኪምካ ዝወሃበካ ብኸመይ ክትፅርዮ ኣለካ ኣብ ምንታይ ለይቲ ክተሕድሮ ኣለካ ንዕደይ ጥቀመሉ ኣለካ ዋላ መዓልታዊ ንኹን ኣብ ደይ ታይም ማለት እዩ ገብሮ ኣለካ እቲ ዝበካ ምክሪ ንክትሰምዖ ኣለካ ብሓፈሽኡ ግን ንፅሬት ስለ ድምልከት ንዛረብ ዘለና ግን ድሕር ዳ ኣርቲፊሻል ስኒ ኣለካ ኣምሊኦካ ኣብ ግዜ ለይቲ ክተምልኦ ክትክእል ኣለካ ማለት እዩ ንሕማቅ ጨና እውን ሳዕቤን ስለ ዘለዎ ማለት እዩ ካልእ እንታይ ክንገብር ኣለና ንዝብል ከዓ ኣብ ግዜ ብርቱዕ ጨና ዘለዎ መግቢ ይኹን ወይ ከዓ ድስተ ነገራት እንድሕር ሰቲና ሽኮር ደይብሎም ማስቲካ ክንጥቀም ንኽእል ወይ ከዓ እዚ ሚንት ዝበሃል ንፀናር ንኣፍካ ሪፍሬሽ ትገብሮ كن ماستيكا ويكا زمنت زبلنايو شكور ديبلو كون الله يانا نتحمى جانا خن علينا خنينا كلاي كا عند أجد سقا صار بكتيريا زلوهم محسبنا يعف أبزون يومنا إزيوم مالتي دهر زيوم تتكلم كون كاناي محسبنا يعف أنتي بكتيريا كون لهم إز كولجيت كانت كون تي توز بيست زبلو نسون نصار ناي بكتيريا زلوهم بفلورايد تسرحن كون الله أبتي باكيج بزلنا زكا extra whitening ዝብል ዘሎ ነቲ ስንሲ መዲሱ የጻዕድ ወይ ድብሎ ግን ኣለው ኣብቲ ፓኬጅ ናቱ ብፍሎራይድ ደቂቕ የራያኩም ንበር ፍሎራይድ ደሎ ኾን ኣሎ ብሓጺርቲ ንጥቀመሉ ናይ ስኒ መጽረይ ወይ ከዓ ኮልጌት ማለት እዩ ለካ ኾን ኣሎ ካለ ኣብዚ እንደዳ መጽና እዛ አንቶይ ዝበልናዮ ዋላ ዝግጡም ስኒ ያህልወና ከምዛ ድዚ ጽቡቅ ስኒ ግጡም እንዲ እዚ ኣሞንጎ ሞንጎ ንሪኦ ዘለና ግን ተድራይኩም ኮይኑ ኣብዚ ኩሉ ግዜ ዝተርፍ ደቃትሎ መግቢ ንዑ በዚ ናይ ናሽትለዋ ኣሞንጎ ሞንጎ ስኒ መጽረይ ናን ብኡጌና ክነጽሪዮ ክንከላለና ማዓልታው ማለት እዩ ብሓይሊ ክነጥወ የብልና እንት መጽረይ ድሕርካቱ ዘይክእል ኮይኑ ኣብ ጫፉ ጥራሕ ካቱ ተቆልቶ ኮይኑ ብዘይ ጸገም ይብሉ بحيل نغنى لنا كنات ويبلنا مناتو مفللاي كفتر غيلي مس جزيتي أصلاً ماتي أبزون رأينا ندهرالو إزي أبزل لنا كمزي بيتشا عينة تخون ويون بيتشا خيكون عولو تساعدا خوينو نتسننا يد مثلنا أنا بزوخ رأينا يكلني قلنا بزوخ اللي جزي براش كير كان دهراو تخار رئي خياتان إيشي ناي مونكو دولو سني مزري تساعدا نقر حيزات وات سو زور ساعتي
كوت خلالو مالتي زي ولا قطو مون سننا نزب زمون قدلو نزب زمون قدلو بزنا عشتو بزز نايسن متري زلو جينا خنطري لنا ويون فتل الله كمزي فلوكس بلوا سوري جيرناون كمزي نريو زلنا امونغو مونغو ناتنا نتي امونغو مونغو دلو سنانا بحيل كنأتو يبلنا دحد عطو خوين طرح قاسكينا وجينا كنطري خنكلالنا مالتي نحما جنا نخنوكد كالا نغورو دي غبانا نغرات كنتايو ندحرينا نغورو زي غبانا نغرات شغارا ندهنا تكخ كوينا وين سحفت خوينا زي نحما جنا سلازعدم زق كنو غدولنا وي هنغد فلنا شغارا كالاي كند اگداسي تابزيا براش مسكبرنا كولجيت غيرنا براش مسكبرنا شعن تقلاطيفنا بماي غيرنا غوص كيصنا كنوصو يبلنا سمتاين تاينا نتي أنتي بكتيريال نعلنا نتقوملو كولكيت أنتي بكتيريال لويل نعلنا نزمالتي زي قلتيفنا نتحدى براش مسكبرنا ما يجرنا حاتيمنا وصينايو زي أنتي بكتيريا ويك أتصرنا بكتيريا زلوا فلورايد دلوا نزي نتوم أبز زلوا أب أفنا زلوا بحافشة مالتي أب أفنا زلوا بحافشة نتوم عما جنا زونا بكتيريا نعوم كي بلعم كله ويسرع خي جبرز خلق التفنا دحرقوت جسنا نوصل لنا هنا هاي هجزناني نتيجنا يعون نتوم بكتيريا يكون ولا نتريتون سلزة أتليست قرب كنت صباحا كلالنا عسى تدعودي حمشة براش مسكبرنا التفنا ما يجينا كنقول قد سيبلنا تراح تاي نجبر براش نجبر بزجيرنا أنت بكتيريا زلوم فلورايد دلو جينا براش نجبر نتريو بزجيرنا نز مونغو دلو نحد عزن نتكام كوينا زي ماوز واش تبلوون وجينا نقص قصة معناتي جن ما يجينا قلتفنا كن قص كيسنا هنا وصايبنا سرعة سرح له كبلعو معلو قتلو معلو نتوم بكتيريا كاو ما يجينا ندهر قص كيسنا يتسكم يقولون معناتي زي شجارة نسحب يبلنا نيلنا أنو قدالنا نسد خوينا كن قبرم ديك بأننا نجاراتنا نوزلنا كومون براش مسكبرنا قلتفنا بما يجينا قوت كيسنا حنوصو يبلنا كالا نقبر زي قبعناها شكر دبوزحوم مقبي وي مستا دي مساعد أتبقى شكرا وزخوانا زبزن رياض زلنا كوكا يخون بيبسي يخون فانتا يخون وات ايفر شكر زلوه معدي كالاي كندنا قداسيتن بحيلي ويكا حيل زلوه جيرنا سننا يخون نملحسنا يخون داي كنا نصر داي مفتان معناته بحيل انتحر براش كنقورو فتينا كمز أبزن ريو زلنا إذن قرصانا نتي سني حيزو دلو سقا كود أخلي نحاسيو مالتي دمون كود أخل نحاسيو لنا مز جزيا شعو نت سني سابورت قورو يكلني نتي سننا بيني تعرف كمز خون كالتيفون يودو إمولو مالتي سزي أتصبع كام مفافح تيكون أسجيركا جنتلي مالتي أسجيركا أصريها نملحس كاون كومو أسجيركا أصريها بفلورايد استسرحة توزبيست جيركا كومون سكراب تقبرو تسح سحيبكا خاب دقة كابوشت ندقة يقريتا دا سحاب كاون ملحس كاتا تريو بتي تانك سكراب زبلو مزري ناي ملحس جيركا مالتي نقبر كان راتها إذا أخولي مالتي أتصبل كم ففحص عيدلني ناب كمزي نريو زلنا عند حد رأينا هوينو نتقرص عنا يحاسيو سلا زخونه سلازي زي أخن قبران ديك بانا مالتي معاس دا أمو انتهر زغلو جيرنا زغلو زبالنايو جيرنا تديك بركة انتهراو جيدنا موتج أناها ستيل انتهران لو خوينو نسامنتا زغتزل انتهر خوينو زغلتيف كاشعو ندكتور كتر لكا وينتنا حاكم نايسني دنتايست زبحالو نعم كتريو مالكا خيركا تبتحو مالكا تي كان حمزة لك نقرأ مالك عطري حياة تطريقة معلتي كل تجزئة ملحس كون توقع تجرد حنتي جزئة تطريقة مونغو أصلا كذلون بنا أشتو غير كتطريقة جن ستيلج أنا لك وي انت حركينو إذا قلت إفكا نبتي ناي حكيم ناي سنن أخت كيد على لك مادي كلاي كأنزان تحر لك خوين
ቃንዛ ናይ ስኒ ወይ ደም ድወፅእ እንድሕር ኮይኑ ደም ድሕር ድወፅእ ኣሎ ፍሉጥ እዩ ወይ ካብ ፅሬት ብዝግቡእ ስለ ደይፀሪ እዩ ደም ድወፅእ ዘሎ ደም ክወፅእ የብሉን ብራሽ ትገብር ከለኻ ድሕር ወፅኡ ግን ወይ ሕበጥ ኣለዎ ማለት እዩ ነቲ ግርፃንካ ወይ እውን ረክሲ ገብር ኣሎ ማለት እዩ ስለዚ እዚ እንድሕር ከምዚ እውን ኣለዎ ኮይኑ ክትከይድ ኣለካ እቲ ዝኣክልና ያለና ቃንዛ ናይ ስኒ ማለት እዩ ወይ እውን ወምፕሊ ማለት ብጣዕሚ ከምዚ ኣሎ ሓደ ግዜ ስንኻ ኣፀቢቑ ቃንዛ ዝገብረልካ ወይ ከምዚ ዘሳሓየካ ዓይነት እንድሕር ኣሎ ኮይኑ ድበልዓካ እንድሕር ኮይኑ እዚ ፀገም ኣለዎ ማለት እዩ ንሕክምና ትኸይድ ወይ እውን ድሕር ኣርቲፊሻል ስኒ ኣለካ ኮይንካ እሞ ምስኡ ፀገም ተለካ ወይ ድመሉቕ ተኮይኑ ወይ ንሱ እዩ ጨና ድገብረለይ ደሎ እሱ ከእትዎ ከለኹ እዩ ንዓይ ድርዳእኒ እቲ ጨና ሕማቅ ከም ዘለዎ ወይ ከውፅኦ ከለኹ ወይ ገለ እንድሕር ትብል ኮንካ እውን ቀልጢፍካ ናብ ሕክምና ክትከይድ ኣለካ ኣብ ሕክምና ቀሊል እዩ ዋላ ሓንቲ ምራቕ ሳምፕል ሃበና ኢሎም ነቲ ምራቕ ካሪኦም ብማይክሮስኮፕ ገይሮም ሪኦም እንታይ ዓይነት ባክቴርያ እዮም ኣብኡ ዘለዉ ንቡር ድዮም ደይንቡር ድዮም ኣንቲባዮቲክ ክቡካ ክእሉ ወይ ካልእ መድሃኒት ሂቦም ናብ ንቡር ናብ ኖርማል ጨና እንደለዎ ፀቢቑ ሕማቅ ዝኾነ ጨና ደይብሉ ከም ዝቕየር ክገብርዎ እዮም ማለት እዩ ስለዚ ናይ ሎማዓንቲ ዝነበረት ብዛዕባ ፅሬት ስኒ ትምልከት እዚአን ሒዘ መፅአ ነይረ ኣይ ሆፕ ገለ ጠቂሙኩም ክኸውን ይኽእል እዩ ምክትታልኩም የመስግን ኩሉ ግዜ ንዘይፈልጡ ክፈልጡ ምእንታን ኣብ ዋትስኣፕ ዲ ቫይፐር ዲ እቲ ሊንክ እንድሕር ሰዲድኩምሎም ክሪእዎ ይኽእሉ እዮም ብካልእ ቪድዮ ስጋብ ነራኸብ ንጥዕና ዝምልከት ሰናይ ቀኒ እዩ ይቐኒለይ